ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ጌታቸው ረዳ ኣብ ኣልጀዚራ ቀሪቡ ቃለ መሕተት ብእንግሊሽ ገይሩ ነይሩ። ፕሬዚዳንት ኢሳያስ መቐለ መፂኡ ኣግኒናዮ እኒኤና። እምነት ዝበሃል የለን ከዓ ትብል። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ሶ ይስኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓድሽ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታና ግን ነሻነ ዝሓደሽ ኢኹም ንምንታይ እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኾኑ። ብምቕጻል እዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ንርስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እስ ቪድዮና መጀመር ክኾነና ብዚኣ ንጀምር። ሓንቲ ክሓተካ ሕጂ ናይ መወዳእታ። ክልተ ክልተ ሕቶት። ክልተ ክልተ ፋራ። ክልተ ተደመረ ክልተ። ኣርባዕተ። ኣርባዕተ ተደመረ ኣርባዕተ። ሸሞንተ። ሸሞንተ ተደመረ ሓደ። ትሽዓተ። ትሽዓተ ተደመረ 2000። 2009። 2009 ዝጎደሎ ትሽዓተ። 2000። 2000 ዝጎደሎ ትሽዓተ። 9991። ካብ 2009 2000 ተጉዲልካ። ትሽዓተ። ትሽዓተ ተደመረ ኣርባዕተ። 13። እዛ መልሲ እዚኣስ መዓስ እየን ሓደ ዝኾና? ሓደ ትኾንስ መዓስ እየን? ወይ ብኸመይ ወይ ኣበይ? ኣብ ሰዓት። ዋእ። ማለት ናይ ሰዓትሲ 12 ምስ ወደአት ሓደ ኢላ እያ ትጅምር። እዚኣ ክትምልስ ኣይተጸበኹን ነይረ። እሺ፣ ሕዚ ቪድዮ ዝረአናዮ እዩ ናይ ቶማስ ርእሲ ከየድነቕና ክነሕልፍ ኣይንደልን፣ ምኽንያቱ እዚ ኩሉ ደሚሩ ጉዲሉ ገለስ ዘይተጋገየ ሙቼ። እሺ ኣሕዋት፣ እዚ ናይዛ ሓፍትና እዚኣ ቪድዮ ክርእየኩም እንታይ እያ ትብለና ኣላ? ስንስማዕ በይዛኹም። ንሕንደባ ወዳት። እሺ። ንምንታይ ኢኹም ንሓንቲ ጓልስ ምሳኹም ተሓዲራ? ዋ፣ ንወስዶ እኮ ገይረ እየ ሓዲራ። ንወስዶ ፈለ። ሕዝስ ንሕና ኢና ንግበርስ ዋላ ንስኻትኩም? መን እዩ ዝግበር ዘሎ? ግንስ እንተተረዲእኩም ንስኻትኩም ኢኹም ትግበሩ። ተረዲእኩም ምሽ? ንሕናስ ምንም ኣይንኾንን። እንታይ ኢና ንኸውን ኮይና? መን ድዩ ረሃፅ ንረሃፅ ዝኸውን? ንስኻትኩም እኮ ኢኹም። እናስ እንታይ ድዩ ክብለኩም? ኣሕዋት፣ ማለት እንታይ እዩ እዚ ጉዳይ? ተረዲእኩም ድዩ? ምግባር ዘይምግባር፣ ረሃፅ። ደልየ፣ ንዝኾነት ጓልስ ገይረ እየ ሓዲረ ኣይትበሉ። ተገይርና ሓዲርና። እሺ ኣሕዋት፣ እዚ ቪድዮ ዝረአናዮ እዩ። ኣነ እዛ ሓፍትና እንታይ ከም ተዛረበት ብግልፂ ኣይተረድአንን። ምኽንያቱ ምግባር ዘይምግባር፣ ረሃፅ፣ ሙቐት ኣይተረድአንን። ማለት ካልእ ነገር ሓሲበ ይኾንኩን። ብምቕፃል ንዛ ሓፍትና ሲ ካሊእ መዓልቲ፣ ካሊእ መዓልቲ ተኽኢልኺ፣ ተኽኢልኺ ክነፀግመኪ ቪድዮ ኣይትስርሕልና። እሺ ኣሕዋት፣ ኣብ ሳይረና ኣሎ ከመይ እያ እዛ ጉዳይ? እሺ። ሓዳር ከመይ ክትኣትዎ ጥዑም መስለካ? ከምዚ ናይ ባዕልኻ ኮነ ግርህ ኢልካ ከይለበምካ ከለኻ ጥራሕ ኢኻ ክትኣትዋ ዘለካ። ክትምርዖ ዶ ኮንካ ዶ? ብትኽክል። እንታይ ዝበሃል ብሂል ኣሎ መስለካ ናይ ደቂ ኣስመራ? ወዲ ኣብ ዒስራታት ኣጥቃዒ እዩ። ናብ ዝረኸቦ ቦርታ እዩ ጎል ዘእቱ። ኣብ ሰላሳታት ኣከፋፋሊ፣ እዚኣ ዶ ትሕሸኒ እዚኣ፣ እቲኣ ዶ ትሕሸኒ እዚኣ፣ እዚኣ ዶ ትሕሸኒ እዚኣ ክብል ላንጋ ላንጋ እዩ ዝኸውን። ኣብ ኣርባዓታት ተኸላኻሊ እዩ። ኣተይ ዶ እዚኣ መጺኣ ትኸውን? እዚኣ ደኣ ክብረይ ሪኣ ዶ መጺኣ ክብል ሞቱ እዩ ዝበልዕ። ኣብ ሓምሳታት ግን ቦርቴለ እዩ። ዝመጾ ውሑዳት ስለ ዝኾና ዝተቖልዐ ቆሎ ጥራይ ዘለዎ። ኣታ ትገልጽ ኣለኻ። ከም ድላይ እንዲ ገይርዎ እዚ ጉዳይ። እሺ፣ እዚ ቪድዮ ዝረአናዮ እዩ። ማለት ዝበሎ ሓቂ እንድዩ። ማለት ኣወዳት ኣብ 20፣ ኣብ 30፣ 40፣ ኣብ 50 ዓመቶም እንታይ ዓይነት ባህሪ የርእዩ እንድዩ ነጊርና። ግን ዋላ ኣዋልድ እያ ትሰርሕ እዛ ነገር እዚኣ። ማለት ኣብ 20 ገለ ዓመተን፣ ኣብ 30 ዓመተን፣ ከምኡ 40፣ ኣብ 50 ደሓር ኢኻ ምቁላብ ትጅምር። ግን ውሓት ካብዚ ጉዳይ ከይወፃና፣ ኣዋልድ ሲ ካብ 50 ዓመተን ገለ መለ ምስ ኣትዋ ወይ ኣብ ኣርባዓታት እንታይ ዓይነት ፀባይ የምፅኣ ዝብል ነገር ንምርኣይ ሓደ ቪድዮ ተሰሪሑ፣ እሱ ንርአ። እንታይ፣ ኣብ ምንታይ ሃገር ኣንብረካ ኣለኹ ርኢኻዮ ዶ? ኣሜሪካ መጺኣ። በቃ፣ ኣምጺኽኒ። እወ። ኣምጺኽኒ ኣብዚ ግን በቃ ብመልሓስኪ ትልብልብኒ ኣለኺ። ንስኻ እኮ ዓመት ዝገበርካ ኣብ ኣሜሪካ፣ ዓመት ሙሉእ ጌርካሲ ጌና ፍርጅ፣ ዝሑል፣ ዘይትስልጥን። ኣበይ ደይበጻሕኩ እየ? ምጽእ ኢለ ፓላሶታት ዘይገዛእኩልኪ? እዚኣ ቀስ እንዳበልኪ ንስኺ ትኸፍሊ። ንዓይ ገዚእኻለይ? ኖ፣ ንስኺ ክትኸፍልያ። ኣይተረዳእን። እዚ ኩሉ ንዓኺ ከምጽእ ዘጥፋእክዎ ምስ በጽሐ ድማ 3 ዓመት ምሳይ ተቐሚጥኪ። ተኽለ ከይሰምዓና እሞ ንዓ ሓንሳብ። ይስማዕ፣ ይስማዕ፣ ዳሰብከ። ኖ። ይስማዕ። ሓንሳብ ኣብዚ ኮይና ንረዳዳእ እሞ ኣነ ንስኻን እዚኣሲ እዛ ናይ ዕዳ ገለመለ ትበሃል ሓንቲ መዓልቲ ነጊርካኒ ትፈልጥን ኢኻ። ምንጋር ኣየድልየኪን፣ ምርኻብ ዝገበረና ኣነን ተኽለን ኢና። እንታይ? ንስኻስ ነጊርካዮ? እወ፣ ነግሮ። ንስኻስ ንዓይ ጠሪዕካለይ። እነግረልክዎ፣ ምኽንያቱ ዝገበርክዮ፣ ንዑ ዘምጻኽዮ፣ ከምኡ ጌርኪ ኣነ ዘምጻኹኻ እንዳበልኪ ከተሰቕዮ። ኣሕዋት፣ ከምዚ እዩ። ከምዚ እዩ ማለት፣ ካብ 40 50 ክትኾና ከለኽን፣ ብፍላይ ድማ ሕይል ዝበለኽን ትኾንክን፣ ብመልሓስኺ ንምልብላብ እዩ። ኣምጺኽኒ ኣብዚ ግን በቃ ብመልሓስኪ ትልብልብኒ ኣለኺ። እሺ፣ ኣሕዋት፣ ኣብዚ ኢሉና ኣሎ፣ ድሌትኺ የስምረልኺ፣ ቦሻ ዓይኖ። እሺ። ኣነ ሓዳር ዝገበረት ኣይተቕንአኒ፣ ቆልዓ ዝወለደት ኣይተቕንአኒ፣ በዓልቲ ሓዳር ኣይተቕንአኒ፣ ኤሜሪካ ኣትያ ኣይተቕንአኒ፣ ዝኾነ ነገር ጌራ ጠኒሳ ኣይተቕንአኒ፣ ገለ ኣይተቕንአኒ። ኣነ ተቕንአኒ ጓል ዶ ክነግረኩም፣ በገዛ ጓል። እሺ። ገዛ፣ መኪና፣ ቢዝነስ፣ በቃ ሰሪሓ ትኣቱ፣ ፕራውድ ኮይኖም ስድራኣ ብዛዕባኣ በቃ መድረኽ ወፂኦምሲ፣ "እታ ጓለይ እኮ ከምዚ እኮ እያ ሰሪሓ ተዕብየኒ" ክትብል ኮላ ኣዴኻን ኣቦኻን ኣብ ዝኾነ፣ who cares ብዛዕባ ኣብ ዝኾንካ ዓዲ ኩን፣ በቃ እቲ ኩርዓት እዚስ እደልዮ ብጣዕሚ። ብጣዕሚ ይደልዮ በቃ። ቢዝነስ ዘለዋ ሰብ፣ በቃ ናይ ቢዝነስ ሰብ ዕረፍቲ። ቴሌፎን ተደዊልዋስ ቴሌፎን ንምዕላል ግዜ ዘይብላ ጓል ክኸውን ይደሊ ብጣዕሚ። እሺ ኣሕዋት፣ ናይ ዓለም ቦሻ ቪድዮ ከም ዝረኣናዮ እዩ። ዝበለቶ ኩሉ ሓቂ እዩ። ሓቂ ዘይኮነስ ትኽክል እዩ፣ ደስ በሃሊ እዩ። ምኽንያቱ፣ ብስራሕኻ ጎቢዝኻ፣ ብኩሉ ትገብሮ ኣብ ህይወትካ ዕዉት ኮንካሲ፣ ወለድኻ ብኣኻ ክኾርዑ ከለዉ ምርኣይ ደስ ዝብል እዩ ብጣዕሚ። ስለዚ ሓሳብ የስምረልኺ፣ ከምስታት ሓሳብ ዘለክን ኣሕዋተይ ተሃሊኽን ከዓ ንዓኽን እውን ሓሳብክን የስምረልኺ። እምቢ! ኣያይ፣ ዓይንኻ ዓመት ሰርፕራይዝ ኣለኒ። እምቢ! ሰርፕራይዝ? እወ። ንመላይ? እወ፣ ንዓኻ። ኣያይ፣ ይፈልጥ እየ። ኣይሓገዝናካን። በይንኻ ኢኻ ጻዕርዓር ኢልካ ዓቢኻና። ግን ምምቻው ኣብዩና እምበር ንዓኻ ክንሕግዝ ዘይደለና ኮይንና ኣይኮንናን። ሕዚ ኸዓ ኣነ በኹሪ ወድኻ ናይ መጀመርያ፣ ንመጀመርታ ግዜ ህያብ ክህበካ ከለኹ ሓቦ ንምስናቕ፣ ተስፋ ንምስናቕ እምበር ዓብዪ ህያብ ኮይኑ ኣይኮነን። ኣያይ፣ ንዓኻ ካልእ እዩ ዝግብኣካ። እሺ። ካብዚ ንላዕሊ እውን ክገብረልካ እየ። ግዜ ጥራሕ። ሕዚ ዓይንኻ ቋሕ ኣብሎ። ኦ፣ እንታይ እዩ? ሱፍ እየ። ብዙርባ እንታይ እዩ? እንታይ ትኮን እዩ? ንዓኻ እዩ ዘየ። ሱፍ ይገዝኤልካ። ውይ፣ ደስ ክብል። ኣበይ ደስ ክብል። እንታይ ደኣ እየ? ደስ ኣይበለካን ድዩ? ተሓጉሰ እባ። ንመጀመርያ ግዜ እኮ እየ ኮይንናታ። ለካስ ብታሕጓስ እውን ይንባዕ እዩ። ኣንተ ዝኽንከ? ኣይጸበካ ከለኹ ሓድሽ ነገር ኮይንዎን እያ። ዋ፣ እዛ ገዛ እዚኣ እኳስ ብታሕጓስ ነቢዓ ትኾን ዓይና ኣበይ እካ ከም ዘሎ ዘይንፈልጦ ኮይንና ኣለና። ኣረ፣ ተካ፣ እዚኣ እኮ ንእሽተይ ነገር እኮ እያ። ኣረ፣ እታ ወደይ፣ ቡቲ ናብራ መረረት፣ ናብ ኾኾ ዓይነይ ደሪቑ ተወዲኡ ንባዕተይ እምበይ፣ በርበረ ሻዕ ዝመስል፣ ነባዕኹ ነይረ። ኣታ ብመርዓ ኢሉ ተኸደንኩ እኮ እየ፣ ኣታ። ዳንኤል ወደይ ግን ሎማዓንቲ ደጊምካ ሞርዒኻኒ። ኣታ ዳንኤል ወደይ፣ ቀሪበ እየ ክሕጉሰካ፣ ቀሪበ እየ ክትብለኒ ከለኻ እኮ፣ ኣታ ወደይ ኣነ ቀድመካ እየ ይብለካ ነይረ። እንታይ ቀዲምካኒ? ዳንኤል ወደይ፣ ብስሩ እውን ኣቐዲመ ለኣኻ ዝወለድኩ እኮ እዚኣ ስለ ዝፈለጥኩ እዩ። ደሓን እየ፣ በቃ ሕዚ ንዓሞ ተቐይሮ፣ ንዓ ቀይሮ። ባቢ፣ ኺድ ቀይሮ፣ ቀይሮ ኺድ። ቀይሮ፣ ንዓ እየ ቀይሮ። እሺ፣ እዞም ደቀይ፣ ክቡራት ደቀይ፣ እሞ፣ ነብሰይ ከይተሓፀብኩ ቀይሮ፣ ቀይሮ፣ ንዓ ቅድሕ። ኺድ ቀይሮ፣ ባቢ። ኣሕዋት፣ ዳገሪ እሙን ኣብ ሓሪፍ ፓርት በፂሖም ሕዚ ማለት ኣብ ዘብረኣብርኹ ዝከሓስሉ ዕድመ በፂሑ ኣሎ። እዚ ኩላትኩም ወለድኹም፣ ትክሕስሉ ግዜ ቀረባ ይግበረልኩም ክብለኩም ይደሊ። ንቐጽል። ካብኡ ግን ኣሕዋት ብዛዕባ ወለዲ ምክሓስ ገለ መለ ከይወጻና እናሃለና ንባዕልና ክንክሕስ እውን ኣለና። ሓደ ሓደ ግዜ ማለት ንባዕልናስ ክንበጽሕ ኣለና ዝብል ሓሳብ ሓሲብኩም ትፈልጡ ዶ? እዛ ቪድዮ እዚኣ ርኢኩም። ነብሰይ ኣፕሪሺየት ትገብረሉ መዓልቲ ሎማዓንቲ። እዚ ዕምባባ እዚ ንነብሰይ ገዚኤዮ። ምኽንያቱ እዚ ሰሙን እዚ በርቲዐ ስለ ዝሰራሕኩ። እዚ ትርእይዎ ዘለኹም ናይ ሽቓቕ፣ መማሰጊ ሶፍቲ ንነብሰይ ባዕለይ ገዚኤላ። ስለምንታይ ተልኩምኒ፣ እዚ ሰሙን እዚ ብጣዕሚ ጽቡቕ ስለ ዝሓረቕኩ ከመስግና ነብሰይ። እዚ ሰሙን እዚ ጽቡቕ ሓሪቕኪ ኢኺ። ጽቡቕ ከም ዝበላዕኺ ምስክር እሞ ናይ ኣፕሪሺየሽን እዚ ይስበኪ ኣለኹ ኢለ እያ። ተረዲእኩም? ኣፕሪሺየሽን ንነብስኻ ማለት እዩ። ስለዚ፣ እንቋዕ ከም ዝብጻሓና ንነብስኹም ካስኹም ኣመስግንዋ። ክትበልዑ ከተፍትኡ ክትሓርቁ ከለኹም እሺ። ኩሉ ግዜ ኣመስግንዋ። ከምዚ ጌርኩም ሶፍቲ ግዝኡላ። እንታይ ይፈልጥ እዚ ሰሙን እዚ ካብ ዝበለጸ ገይረ ከኣ ካብ ሶፍቲ ናብ ማይ ባዕላ ሽ ኣቢላ ሓጺባ ኣንቅጽ ተብለካ ይሰጋገር ይኸውን ኣይፍለጥን። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ ማለት ንባዕልና ክንርስዕ የብልናን፣ ንባዕልና ክንክሕስ ኣለና። ስለዚ ኩላትና ዋላ ብንእሽቶ ይኹን ዋላ ከምዚ ሓውና ዝገበሮ ብሶፍቲ ንጀምር። ኤሮጳ መጀመርያ ምስ ኣተኹ ኣብ 5 ዓመተይ ከምዚ ዓይነት ገዛ ንዓይ ማለት እዩ። ኣብ በረኻ ኩን ኢሉ ከዓ ቫኬሽን ምስ ከድና ንዛወረሉ ከምዚ ዓይነት ገዛ፣ ንስድራ ከዓ ከምዚ ዓይነት ገዛ ኣብ ዓዲ። ኣብ 5 ዓመተይ ኣብ ኤሮጳ ምስ ኣተኹስ ክገብር እየ ይብል ነይረ። ኣይሰመረለይን። ነነነነይ፣ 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 ነነነ-፣ እወ፣ ትምኒት እኳ ኣይጽላእን እዩ። ዕድመን ጥዕናን ጥራይ ይሃበኒ ኣቦይ ዝጊ እምበር፣ ኣብ 5 ዓመተይ ከምዚ ክገብር እየ ይብል ነይረ። ኣቦይ ዝጊ ዕድመን ጥዕናን ሂብኒ፣ እቲ ገዛን ንብረትን ግን ኣይሃበን። እወ፣ ደሓን፣ ዋይ፣ ዕድመ ጥራይ ይሃበና እምበር፣ ይፈሪ ይመጽእ እዩ እዚኡ። እወ። እወ፣ ከምዚኣ ከዓ ነፍቃሪተይ ጊፍቲ መኪና። እወ። ከምዚ ዓይነት ገዛ ከዓ ንዓዲ፣ ኣብ ስድራ፣ ንስድራ፣ ኣብ ዓዲ። እወ። ከምዚ ዓይነት ገዛ ከዓ ኣብ ዓዲ፣ ኣብዚ እምበር፣ ኣብዚ ምስ ላዕሊ ንታሕቲ መኪና ከዓ ከምዚኣ። እዋይ። ደሓን ክበና እዩ፣ ክበና፣ ይሃበና፣ ከምዚ ይሃበና። እወ፣ ትምኒትና ክበና እዩ ፈጣሪ። ደሓን ተስፋ ጥራይ ንቑረጽ። ተስፋ ይቑረጽ እዞም ኣሕዋተይ። ተስፋ ይቑረጽ። ላይክ ኣይትረስዑ። እሺ፣ እዛ ቪድዮ ምስ ረኣናያ እያ ማለት ከመይ ጌርና ተስፋ ንቆርጽ? ተስፋ ክንቆርጽ የብልናን። በዓል ኣብርሃም ኣፈወርቂ እኳ እንታይ ኢሉ ደሪፉ? "ተስፋ እያ ስንቀይ፣ ተስፋ እያ ሓይለይ" እንዲሉ። ስለዚ ተስፋ እዩ ስንቅና ማለት ተስፋ ተሃሊና ኢና ጽባሕ ክንነብር ንኽእል፣ ንጽባሕ ክንሓስብ ንኽእል። ስለዚ ኣሕዋት ተስፋ ከይትቆርጹ፣ ዋላ ሕዚ ዘይተሳኸዕኩም ነገር ተሃልዩ እንድሕር 5 ዓመት ገይሩ ሽዑ ክሳኻዕ ይኽእል። እሺ ኣሕዋት፣ እስካብ ንምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ጌታቸው ረዳ ኣብ ኣልጀዚራ ቀሪቡ ቃለ መሕተት ብእንግሊሽ ገይሩ ነይሩ። እቲ ቃለ መሕተት ድማ ብዙሓት ሰባት ለናደደን ብዙሓት ሰባት ድማ ለገረመን እዩ ነይሩ። እቲ ቃለ መሕተት ብእንግሊሽ ስለ ዝነበረ ኣነ ግን ናብ ትግርኛ ተርጒመ ኣምፂኤ እኒኦኹ ማለት እዩ። ተኸታተሉ። እቲ ቃለ መሕተት ይጅምር። እቲ ጋዜጠኛ እንታይ ይብሎ፣ ኣብይ ኣሕመድ ጆኖሳይድ ፈፂሙ ዶ ኢሉ ጥይቆ እሞ፣ ኣብ ትግራይ ብዙሓት ገበናት እዮም ተፈፂሞም ኢሉ ይምልሰሉ ጌታቸው ረዳ። ኣብይ ኣሕመድ ሲ ጆኖሳይደር ድዩ ኢሉ ጠይቕዎ። ኣብ ትግራይ ብዙሓት ተዋሳእቲ እዮም ነይሮም ኢሉ መሊስሉ። ኣብ ትግራይ ሲ ኣብይ ጆኖሳይድ ፈፂሙ እዩ እናበልካ ኣብ እዋን ኲናት ትናገር ነይርካ ኢልዎ። ኣብ ትግራይ ሲ ጆኖሳይድ ከም ተፈፀመማ ይነግረካ ኣለኹ እኮ ኢልዎ። እሺ ኲናት መን እዩ መሪሕዎ ኢልዎ። ኣብይ መሪሕዎ ኢሉ መሊስሉ። ጆኖሳይድ ደኣ መን ፈፂምዎ ምስ በሎ፣ ኣብ ትግራይ ብዙሓት ገበናት ተፈፂሞም እዮም። ኣንፃር ደቂ ሰባት ዝተፈፀሙ ገበናት ድማ ምፅራይ ክግበር ኣለዎ ኢሉ። ተረዲእኒ። እሞሲ ኣብይ ኣሕመድ ጆኖሳይደር ኢልካ ዶ ትኣምን ወይስ ምስ በሎ፣ ናብ ዝርዝር እንተዘይንኣቲ፣ ናብ ዝርዝር ኣይንእተ ኢልዎ ጌታቸው ረዳ ማለት እዩ። ድሕሪኡ ምንም ክወሓጠለይ ስለ ዘይከኣለ እዛ ጥያቄሲ ኣብርሀያ ኢሉ፣ ኣብይ ኣሕመድ ጆኖሳይድ ፈፂሙ ዶ ኢሉ ምስ ጠየቖ፣ ኣብ ቤት ፍርዲ ቀሪቡ ክከላኸል ክፈቕደሉ እየ ኢልዎ ጌታቸው ረዳ። እንታይ ትብለኻ? እህ ምስ በሎ፣ ከም ናይ ሓደ ጠበቓ ናይ ሕጊ በዓል ሞያ ምዃነይ እየ ዝብለካ ኣለኹ ምስ በሎ፣ ጠበቓ ዲኻ ኢልዎ። እወ ምስ በሎ፣ እሞሲ ኣብይ ኣሕመድ ጆኖሳይድ ድዩ ፈፂሙ ኢለ ጠይቐካ ኣይመለስካልን ምስ በሎ፣ ምስ ኣብይ እኮ ናይ ቀረባ ኣዕሩኽቲ ኢና ኢሉ ጠይቕዎ። ናይ ቀረባ መሓዛኻ እዩ ኢልዎ። እወ፣ ቅድሚ ኲናት መሓዙትና ነይርና ምስ በሎ፣ እቲ ጆኖሳይድ ዝፈፀመ፣ ትማሊ ጆኖሳይድ ፈፂሙ ትብሎ ነበርካ ኣካል ድዩ መሓዛኻ ኢልዎ። ዕርክነት እኮ ኸዚ ዝጀመረ ኣይኮነይ፣ ቅድሚ እቲ ኲናት ዝፀንሐ ዕርክነት እዩ ነይርና ኢልዎ ማለት እዩ። እና ብጣዕሚ ብዙሕ ሰብ እዩ እቲ ኢንተርቪው ኣገሪሙን ብጣዕሚ እናተሳለቕዎን እናሰሓቕዎን ማለት እዩ። እቶም ኣብኡ ተመልከትቲ ነበሩና። ኣቲኹም ኣብ ኣልጀዚራ ብእንግሊሽ ትሰምዑ ትኽእሉ ኢኹም። ወላ ሓንቲ ጓል፣ ወላ ሓንቲ ጓል ሓያል ትመስል ኣብ ሚድያ ከይትኣምንዋ። ወዲ ኹን ጓል ከይትኣምንዎ፣ ከይትኣምንዎ። መን ደኣ እሞ ሓያል፣ መን ደኣ እሞ ሓያል? እንድሕር ሜሪ ሓያል ዘይኮነት ኮይና፣ ሜሪ እንድሕር ከምኡ ጌራ፣ ሜሪ እንድሕር፣ መን ደኣ እሞ ሓያል? ንዓይ ክርድኣኒ ይክእል። መን እዩ ሓያል ደኣ እሞ? መን እዩ ደኣ እሞ ስትሮንግ? ሜሪ እንድሕር ዘይኮነስ መን እዩ ስትሮንግ ደኣ እሞ? ከይትኣምንዎ። ሓያል ዝመስል፣ ስትሮንግ ዝመስል ሰብ ኣብዚ ሚድያ ዝስሕቕ ዝፃወት ከይትኣምንዎ። እሺ፣ እዚ ቪድዮ ምስ ሰማዕናዮ እዩ ማለት፣ እዛ ሓፍትና ከምዚ ኢላ ክትዛረብ ዝገበራ ብዛዕባ ናይ ሜሪ ጉዳይ ሰሚዕኩም ተኾይንኩም፣ ኣብቲ ሶሻል ሚድያ ብፅቡቕ ነገር ትፍለጥ ነበረት። ዓርሳ ኣጥፊኣ ተባሂሉ ኣብዚ ክልተ ሰለስተ መዓልቲ ተሰሚዑ። ብጣዕሚ ዘሕዝን ማለት፣ ታሪኻ ትዕዘካ ኣብዚ መሲልኩም ኣሕዋት፣ ኩሉ ኣብ ሶሻል ሚድያ ዝመፅእ፣ ኣብ ቲክቶክ፣ ኣብ ላይቭ፣ ኣብ ገለ፣ ኣብ ኩሉ ሙሉ ዝመፅእ ሲ ሕጉስ ኮይኑ ብጣዕሚ ጀግና ኮይኑ ገለ ክረአ ይኽእል፣ ግን ብውሽጡ ዝኾነ ዝሓብኦ ሕማም ኣሎ። ስለዚ ንዕኡ ሕይል ተይልዎ ከዓ ናብ ካሊእ ሕማቕ ነገር ውሳነ እዩ ዝኣቱ። ስለዚ በይዛኹም ዋላ ሕማቕ ፀገም ሃልው፣ ዋላ ብጣዕሚ ናይ ህይወትኩም ዝሓመቐ ዝበሃል ግዜ ትሕልፉ ዋላ ሃልው፣ በይዛኹም በቃ ዓርሲ ምጥፋእ ዝበሃል ነገር፣ ካሊእ ንባዕልኩም ምጉዳእ ዝበሃል ነገር ኣይትሕሰቡ። ቅድሚት ናብ ርእስኹም ክመፅእ ዝግባእ ፈጣሪ ፈጣሪ ጥራሕ እዩ። በቃ ተኣምንዎ ፈጣሪ ክኾን ኣለዎ። ፍቕሪ የለን ኢሎም ናይ ዝሓስቡ ሰባት ጥፍኣት ናይ ዓለም የብዝሕዋ ኣለዉ። ሳላ ፍቕሪ ምህላው ግን ብዙሕ ፍቕርን ብዙሕ ተስፋን ከይረኣየ ኣሎ። ግን እስኻ ፍቕሪ የለን ኢልካ ትሓስብ እንታይ ዓይነት ፍቕሪ ስለ እተመነኻ እዩ? ገንዘብ ስለ ዝተመናኻ፣ ወይ ከዓ ፕሮሰስ ኣዳልዩ ወፃኢ ክወስደካ ኢሉ ስለ ዝጠፍኣካ፣ በዚ ነገራት የለን ዝብሉ ይበዝሑ። ፍቕሪ ግን ዓቐኑ እዚ እዩ። እወ፣ ፍቕሪ ብዙሕ እዩ። ፍቕሪ ተስፋ እዩ ኢልና ኣለና። ፍቕሪ እምነት እዩ። ግን እጂ ኻራይ ናብቲ ብተስፋ፣ እወ፣ በቲ ምስ ገምጠልካዮ እምነት ነጊረካ ነይረ። እምነትን ተስፋን ፍቕርን ጸኒዖም ይነብሩ እንተተባሂልና፣ ፍቕሪ የለን ትብለኒ እንተኾንካ፣ ተስፋ ዝበሃል የለን ኣብዚ ዓለም ትብለኒ ኣለኻ። እምነት ዝበሃል የለን ከዓ ትብለኒ ኣለኻ። ስለዚ ፍቕሪ ኣሎ። ኣመና እምበር ከማን እጂ ይገዝፍ። ፕሬዚዳንት ኢሳያስ መቐለ መጺኡ ኣግኒናዮ እኒና። ምሳና ጽንሑ። ፕሬዚደንት ኢሳያስ፣ እንኳዕ ብሰላም ናብ መቐለ መጻኻ። መቐለ ከመይ ኣግኒኻዮ? ወጂ፣ እንቋዕ ደሓን ጸናሕክኒ፣ ጸናሕኩምኒ ኢለ ክዛረብ እኽእል እየ ብድፍረት። መቐለ ክንገይሽ ኣለና ተባሂሉ፣ እቲ መገሻ ብደረጃ ውጥን ክተሓዝ ከሎ ብኣግኡ፣ I don't know። ቅድሚ ሕጂ ዝኾነ ናብ ክንደይ ሃገራት ክንገይሽ ከለና ሓድሽ ነገር የበሉን። ተዳሎ፣ ናይ ኢሳያስ ተዳሎ፣ መገሻ ኣለካ፣ ባልጃኻ ዳሉ፣ ከምዚ በዓልኻ፣ ሓድሽ ነገር የበሉን። ናይ እገዳ፣ ናይ ማዕቀባዊ ስታይል ስለ ዘይነበሮ፣ ዝኾነ ኣስፒሬሽን ወይ ሃንቀውታ ነይሩኒ ኢልካ ዘረብ ኣይትኽእልኒ። ሕጂ ንመቐለ ኣንቅዶ መፅእ ከሎ፣ መቐለ ክገይሸ ኢለ ክሓስብ ከለኹ ግን ከምኡ ዝኣመሰለ ኣስፒሬሽን፣ ከምኡ ዝኣመሰለ ሃንቀውታ ዳርጋ ካብ ዘይትስምዓኒ ነዊሕ እዋን ኮይኑ ኢላ ዛረበሉ ልጂ። ካብ ደቀምሓረ፣ ካብ ኣስመራ ተበጊስና ደቀምሓረ፣ ሰገነይቲ፣ ዓዲ ቀይሕ፣ ሰንዓፈ ኢልና፣ ሰርሓ ዘላምበሳ ኢልና ንዓዲግራት ገጽና ከይድ ከብቲ ህርመት ናይ ልቢ ብርቱዕ ካብ 72 ዝነበረ ናብ 720 ኢልካ ዘርብሉ ተልጂ ብቐጻሊ እቲ ህርመት ልቢ ይውስኽ ነይሩ። ስለምንታይ ክንዲ ዝኣክል ሃንቀውታ ክፍጠር ክኢሉ? ኣብ ዝሓለፉ ን30 ዓመታት ምስ ወያነ ዝነበረ ምትህልላኽ ከመይ ዝኣመሰሉ ዕድላትን ስምዒታትን ከም ዝኸሰርና ክትሓስቦ ከለኻ የጉህየካ እዩ። ግን ደሓን ደጋጊምና ከም ዝበልናዮ ሕጂ እውን ኣይከሰርናን። ብሕጂ ዘሎ ኣብ ኢድና ኣትዩ ዘሎ ዕድላት ብኸመይ መገዲ ክንጥቀመሉ ንኽእል፣ ብኸመይ መገዲ ክነከሓሕሶ ንኽእል ኢልካ ክትሓስብ ከለኻ ሕጂ ኣየጣዕሰናን እዩ። ሕጂ መቐለ ከመይ ረኺብካዮ ትብል? መቐለ ሓደ ፍሉይ ሓጎስ፣ ፍሉይ ሃሴት፣ ፍሉይ እንታይ ክትብሎ ዝፈጠረለይ ኣብ መቐለ ዝጸንሓኒ ላዛ። እቲ ትግርኛ ክሳብ ክንዲ ዝጥዕም ኢለ ሓሲበ ኣይፈልጥን እየ። እሺ፣ ሕዚ ቪድዮ ምስ ረኣናዮ እዩ። ማለት ኣነ ናይዚ ሓውና ታለንት ብጣዕሚ እዩ ዝገርመኒ። ሓደ ሻዕ ብጌታቸው ረዳ ይመጽእ፣ ሓደ ሻዕ ብደብረጽዮን፣ ሓደ ሻዕ ብኢሳያስ ትሪእዎ ኣለኹም። ታለንቱ ብጣዕሚ ጎበዝ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።